ሰብ ጋይስ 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 ከመለኩ መጀመርታ በሰላምታ አንዳ ጀመርኩ ማለት ዩ ናብዝ ፕሮግራም እድማ ምርጫኩን ገርኩም ናብ ናሁም ኤክስፕሬስ ዝመጣኩም ማለት ዩ እዝነያት ሚሙኒ አማሪር ካንኮ ገለ እዝ ሁሉ ነገር ተጻወርኩ በመምጻኩም በጣም thank you እንዳበልኩ ማለት ዩ ጋይስ ሎምድማ ማለት ዩ ናብስ ፕሪስና ክንአትዊና ማለት ዩ እዝ ፕሪስና ናይ ሎምኒ እሽተይ በቃ በዚ ኢንተርኔታት ዝርአይ ዘሎ ነገራት ንኡ ሪአክት ክንገብረሉና ማለት ዩ አንስት ሎሚ አቢደን ካሜራ ዘሎ ወስልኪ ስለዚ ሃለወን ካልተጣወይ ድንንበልለይ ንጎብኹንለይ ንኸምዝኹኒ ድንንበሊ ሃሎ ባክ ሓድሽ ሕጉ ወፂሎ ማለት እዩ በቢ ዘለካ ኣብ ገዛኻ ኮይንካ ቪድዮታት ምድርጓዕ እዩ ናይ ሎሚ ዘመን ኮይና ዘላ ማለት እዩ ኤንደን ሕጂ ናብቲ ካልእ ፕሮግራምና ስለነኣቱ ማለት እዩ ስፕሪስኩም ሒዝኩም ዘና ኢልኩም ተፀበዩና ናብቲ ፕሮግራምና ክንኣቱ ኢና ማለት እዩ ኤንደን ማለት እዩ ካብ መጀመርታ ጀሚርኩም ጋይስ ማለት እዩ ስጋ መወዳእታ ብሓንሳብ ንኹን ንቐፅሎ ንኺድ ኤንደን ድማ ማለት እዩ ፎሎ ዘይገበርኩም ሓደሽቲ ሰባት እንተለኹም ኣብታ ታሕትላትልኩም ሰብስክራይብ ባተን ማለት እዩ ንዓብ ምትንካፍ ሓድሽ ጀምዓ ናይዚ ቻናልና ዝትኾኑ ማለት እዩ ጋይስ ኣብቲ ካብ ዝሪኦ ኣብቲ ታሕቲ ማለት እዩ እንታይ እንታይ ኣሎ መሲልኩም ገገሊኦም ሰባት ገለምሻ ኣሎ ኣብ ምንታይ እዩ ዝዋሓደ ነገር እንተለኩ ኣብታ ኮመንት እዩ ዝፅሓፍ እምበርሱ ኢልካ ገለ ርኢኻ ሸረር ኢልካ ምውፃእ ኣይኮነን ነታ ሰብስክራይብ ጠውቕዋ ኣብቲ ቕዓ ድማ ማለት እዩ እታ ቃጭል ምልክት ኣላትልኩም ማለት እዩ ንዓ ምስ ጥውቑ ንዓይ ብጣዕሚ ፅቡቕ እዩ ማለት እዩ ኣነ ድማ እንዳማዓራረኹ እየ ዝኸይድ እቲ ስታይል እቲ ስፕሪስ ኩላ ነገር ማለት እዩ ንኸይትቐጥን እዛ ስፕሪስና ነታ ሰብስክራይብ ጠውቑልና ማለት እዩ ሻሻ ዳዕበኹም ዳኣንስኩም ትኽባእኩም ትፀባእኩም ባላሎ ጉዳሎ ፈልዑይኩም ሸርበን ብጣዕሚ ዘጋጠመኒ ነገር ኣብ ሂወተይ ምትሓዝ ስለ ዘለዋየ ነዚ ኣምፅ ኣለኹ ማለት እዩ ጋይስ ማለት እዩ እዚ ድማ ብብዝሒ ዘጋጥመና ነገር እዩ ማለት እዩ እዚ ሕጂ ብጣዕሚ ኣብ ቸርች ገለ ለይቲ ገለ ከምዚ ክኸውን ከሎ ብጣዕሚ ዘጋጥም ነገር እዩ ኣጋጢሙኩም ኣይፈልጥን ናይ ኣጋጢሙኒ ይፈልጥ እዩ ማለት እዩ ኣብዚ ከባቢና ቸርች ገለ ስለዘየለ ናይ ግድን ርሕቕ ኣብ ዝበውለ ቦታ ኢና ንኸይድ ማለት እዩ ኣብዝበለ ይርዳእኩም ይመችስ እሞ ናብኡ ክኸይድ ከለኹ በቃ ኣብኡ ተዳኺመ ገለ ኸይድ ማለት እዩ በቃ ገገሊኦም ሰባት ክምርዓው ወይ ድማ ገለ ክገብሩ ናብኡታት ገለ ይወስዱኻ ወይ ድማ ካብ ጎኒ ኹነለይ ሓዊ ኹነኒ ገለ ይብሉኻ ኣብ መወዳእታ ሽወት እቲ ናይ መርዓ ወይ ድማ ዝኾነ ነገር ክግበር ከሎ ኣብየ ሎ ዳኣ ዘምፃኻዮ ዓርኪ ርእሲ ወይ ድማ ገለ ክበሃል ከሎ ኣብታ ቶይለት ደቂስ ኣለኹ ማለት እዩ ሽዑ በቃ ጠማሕማሕማሕማሕ ገንባሕባሕ እንዳበልካ ገለ ከይድካ ገለ በቃ ተኣምነሉ ዲኻ ናይዚኦም ሰባት ርክብ ገለ ክብል ከሎ ብድቃስ ልብኻ እወ ገለ ክፋትሑ ከለዉ ሽዑ ኔርካ ሙሽ ዕረቕ ክበሃል ከለኹ ምንም ነገር ዝረኣኽዎ ነገር የለ እንደቂሰ ነይረ እዝበን መልሲ እምልሰሎም ማለት እዩ ናሆም ኤክስ ሂስኩም ኣይትኽዱ ኣብዚ ከምዝታት ይሕዋት እንታይ ኢና ንኸውን ዘለና ሕጅስ ብሂወት ከሎ ሰብ ኣርይፒ ክትቀብርዋ ደሊኹም በጃኹም ኢለኩም ኣብ ስደት እያ ደላ ቤተሰብ ኣለውዋ ቤተሰባ ኣይተሻቕልዎም ኣብ ቪድዮ ርኦሞ ሰንቢዶም ሓደ ነገር እንድሕር ኮይኖም ሲ መን ይተሓታቲ እስኻ ወይ ስኺ በጃኹም ኢለኩም ሽም ሰብ ኣይተኽፍኡ ሽዕ ግዜ ተፀላዕኹምሞ ሰብ ሞይት ኢልኩም ኣይተውሪ ንስኹም ንሂወትኩም ንሂወትኪ ኦር ንሂወትካ ዝሓስካላ የለን
ስኻ መዋት ኢኻ ፅባሕ ብመይቢ ሎም ምሸት ሕማን ድፍእ ትብል ትኸው ወርትኾኒ ቲክቶክ ፕሊዝ ኣይ ኒድ ቱ ሪፖርት ዲስ ኣካውንት ኤን ኣልሶ ዴ ሃቭ ዘ ኦሪጂናል ኣካውንት ቱ ኣይ ዋንት ዩ ቱ ፋይንድ ኣውት ኤን ፕሊዝ help me report him it's guys haji kan rio kam tsanahna malati uzi neger zi ab tiktok bitam zibezh zello neger yu almost rab ay hamshay sharshay gizey malati kam zgele seb biwotu khallo bitatow khallo seb buzuh neger plan khallo ab hiwotu khgebro weydma buzu khona taraz khona nishtay tsagam metsuna weydma tabaisna weyd neta hasabu ay degefkon ilka gele sgab kindiz hma akitmenna yelus kef ma andu ማለት ዩ ስፕሪስ ቻናልና ተከታተልት ሞር ነዚ ነገር ትርድእዎ ትኾኑ ይኹም ማለት ዩ ቢኮዝ ፖዘቲቭ ዝኾነ ነገር ፖዘቲቭ ንሕና ፖዘቲቭ ኢና ንድግፍ ማለት ዩ እዚ ዘይከውን ነገራት እንተተቋረፀ ፅቡቅ ካብ ኩሉ ኣፅላኣኩምን ብሂወት ከለኹምስ ሞይቱ ገለ ተባሂሉ ተሰሚዑ ካብ ኩሉ ድማ ዓበይቲ ዝኾኑ ወለዲ ክሰምዑ ከለዉ እንታይ ይስምዖም ሕጂ ኢንተርኔት ናበይ በፂሑሎ ተዘርጊሑሎ ብጣዕሚ ኣብ ኩሉ ገጠራት ከማን ኦልሞስት ኣትዩሎ ማለት እዩ ብጣዕሚ ፅቡቅ ነገር ኣይኮነን ከምዚ ነገር ክትሪኦ ከለኹም ንስኹም ውን ቲክቶክ ተጠቀምቲ ወይ ድማ ዝኾነ ኢንስታግራም ኣብ ዝኾነ ነገር ሪፖርት ገይርኩም ከምዚኦም ዓይነት ሰባት ክህልዉ እየብሎምን ኣብ ከባቢና ክጠፍኡ ኣለዎም እዚኦም ትምኒቶም ሕማቅ እዩ ማለት እዩ ናብ ካልእ ፕሮግራምና ቅድሚ ምእታውና ማለት እዩ ኣብታ ታሕቲ ሕጂ ነታ ሰብስክራይብ ባተን ኤክስ ማለት እዩ ንኣ ብምጥዋቅ ጋዝ ትህቡናና ኣና ጋዝ ዝኾነ ዜናታት ድማ ሒዝና ንመፅእ ማለት እዩ እንደ ንቐፅል ዎ ሪሊ ማለት እዩ ነዚ ቪድዮ እንኳን ሞር ገለ ከምፅኦ ከማን ብዙሕ ነገር ድሌት ኣይነበረንን ግን ማለት እዩ ብብዝሕ እጂ በዚ ዝረኣዮ ዘሎ ነገር ኣብዛሎም ዝኾነ ነገር ገለ እንትን ኢልካ ገለ ጣዓይምካ ወይ ድማ ኮንፊደንስ ድዩ ተሰሚዑካ ኣብ ላይፍ ክትኣቱ ከለካ ሰባት ገለ ክበዝሑ ገለ ከለዉ ገለ ትገብሩ ኣይትፈልጡን ብድሕሪኡ ድማ ማለት እዛ ቪድዮ ከምዚ ኮይኑና ገለ ብብዝሒ ንሪኦ ዘለና ፀገም እዩ ዝንባዕሉ ማለት እዩ ሰባት ቪድዮ ዝገብርዎ ነገራት ሕጂ ናበይ ከይዱ ናበይ ናበዩ እዚ ነገር ንሪኦ ዘለና ማለት እዩ ከመይ እዩ ዝነገረ ገሪሙ ንሎ ኮ ወዲ ድዩ ጠፊኡ ኮይኑ ወይስ እንታይዩ ነንሕድሕደን ኮ በቃ ሓመድ ክማሰላስ ምንም ኣይተረፈም ኣድላይ ዘይኮኑ ነገራት ንገብሮ ነገር ክንፈልጥ ኩል ግዜ ምስ ነብስና ክንከውን ኣለና ይብል ካብ ናሆም ኤክስ ስቱድዮ ስፕሪስ ማለት እዩ ምኽረይ እያ ካብ ድሕር ሕጂ ከምዚ ዓይነት ቪድዮታት ከቐርብ ኣነ ኣይደለኒ ጠጠው ክተብሉ ኣለኩም ከምዝታት ትገብሩ ማለት እዩ እንተዘይኮይኑ ግን ንሕና እውን ኣለና ብጎኒ ከማን ከንደይ ሸለል እንዳበልና ዘሕለፍናዮ ቪድዮታት ከማን ኣሎ ካብ ድሕሪ ሕጂን ከምኡ ዝበሃል ነገር የለን ኣብ ስፕሪስ ቻናል ኩልኻ ክትቀርብ ኢኻ ጌጋ ዘለካ ማዓረምታ ኢልዩ ኣለኹ እዚ ቻናል እዚ ይሕመኒ እዩ ከምዚ ከዓ ከምዚ ይኸውን በቃ ንፅባሓይቱ ድኾኖ ወይ ሽዑ ድሕርቲ ስጋው ርክብ ቀዲ ስማዓኒ ብጣዕሚ ቃን ዛለዎ ይብላዕን ይዕልልና ማለት ንዕልልና ኣዋልድ ነዋልድ ማለት እዩ ስለዚ ደቂ ተባዕትዮ ስለ ስራሕቲ ትገብሩ ፅቡቅ ኩም ብድቃስ ምድቃስ ኳያ ከምታ ናይ ቦታትኩም ከምታ ናይ ባሓጎታትኩም ጌርኩም ንድሕር ሓቲትኩምና ክንበኩም ኢና ማለት እዩ ክትረኸብ ኢኹም ማለት እንድሕር ከምዝበሊ ከምዝተጠወይ ድንንበልለይ ንጎቡ ኹንለይ ንከምዝኹኒ ድንንበሊ ሃሎ ንሕና ኮ ሆሊውድ ዝስራሓሉ ቦታ ኣዳራሽ ኣይኮንና ኣብ ዝተፈላለዩ ፊልሚ ረሪኢኹም ንዓና ኣይተሸጉሩና ሃራይ ዶ ሕጂ ማለት ይኮነ ድዛረብ ዘለኹ ኣብ ናይ ሆሊውድ ፊልሚ ርኢኹም ዚ ዝተፈላለየ ፊልምታት ርኢኹም ኣብ ዝተፈላለዩ ተኣሸ ኣዲሮም ኣንድማ ተፀሊላ ብጣዕሚ ሓሪቃ ኣእሩግታ ብዙሕ ነገር ስለ ዝብልዋ ዘለዉ በዚ ነገራት ማለት እዩ ደርጉዓቶላ እዚ ነገር ማለት እዩ ኣዋልድ ነዋልድ ግን እንታይ ይኹም ኩሉ ነገር ዲኹም ትዘራረቡ ምስ መሓዙት ገለ ከምዚ ኣባ ፍለጥዋ ገለ ኣንእስቲ ሎሚ ዓብደን ካሜራ ኣብ ኢደን መሓዝ ለሚደን ኢሉ በቃ ዝተሰማዕካ ምድር ጓሕ ሕጂ ዘመነ ኢንተርኔት ኮ ብጣዕሚ በቃ የገርመና ኣሎ ብጣዕሚ ፅቡቅ ኸይዳ ኣሎ ማለት እዩ በካ ኩልኻ ከምዚኣ መመሃርያ ፅበቲ ሓቂያ ከም ኣቦታት እንተሓቲትኩም
كم نيا بوتاتكم ترغبو كنهبكم ينيلا نختوهابو الكم كمانس طوايكم اما اراريو مالت حقوي قرطمات كم زخون اللي كم زخم زخم اب اند داون قال علو دي خايز نغرات انت هيكل اندن مالتي ماما روما اند ماز نغر منم نغر تغست كهبا ايك علن مالتيو تطوي لالا اب قدمي احواتنا مالتيو انون اب طقايق تطو زبل مالت سب انت فتيو غغلي وسبالو بزي زفتوالو زفتو والدالو كمون تزي كوينو زي نورمال غلا بزح زي وحطلن مالتيو ادي ان زي تدلي اوغن مرچاخوم قدمي اتا ነገር መከያዳ ማለትዩ እዝዝ ነገራት ከምዘይ ትፈቱ እንደንድማ ሰላማዊ ጦርነት አብ አራት ጥራይ ከምትደልዩ ማለትዩ ግን አቡ ሰላም አለው ዲዮ ሰሎ ነገር ዩ አቦታት ከመንከር ይዎ ዝራአዩም ሰብ ይለን ሐጂ ሱኢል ካዩ ዚ ናይ ግድን ከዘረባለው በዝብል ተዘሪቡ መር አነስ እንደ ህግን ስትራክቸርን አለው አይብልኔ ናይቲ ኦንክልተ መጻምርቲ ሐጎስ ብዝተወሰነሉን አብቲ ጸልማት አብቲ አምላክ ዝባረኮ አይነት ናይ ሴክስ ጉዳይ በትግዘይቲ ዝግበር ነገር አይፈለጥኒ ዋይልድዩ ምስምዒቲዩ ምስገለዩ ኦቨርዶዝ ይኸትኸውን ኤልካ ገለ ክትዛረብ ከለኸውን ጽቡቅ አይኮነን ማለትዩ ኩሉ ነገር ስርዓት ገለ ክህልዎ ብጣዕሚ ጽቡቅ እዩ ማለትዩ ናይ ስፕሪስ ተኸታተልቲ ቻናልና ድማ ማለትዩ እንታይ ስምዓኩም በዚ ነገር ኣደይ ሮማን ብዝበለቶ ማለትዩ እንታይ ተሓስቡ እንታይ ይኸ ከምዚ ነገር ብምንታይ ክቋረፅ ክኽእል ኣለዎ عمل اخاخاتكم ابتا تحتي اب كومنت صحفوا لي سيدي ما واو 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 بتعمي انترستينج زخونا نجرينا حجي كنر ايه سانحنا مالتو بتعمي عدرارفو قالو كلو نجرو قالا قين كم زبهان مالتو ازي سبا اي سقردو بيو سرح قليلو مو شو سقردو بخلو خلو حانتو قال ميبي አብቲ ገንዘብ ገለ ውሒድዋ ሞነት ሞባይላ ተቀቢሎ ካብቲ ሞባይላ ዝረኸቦ ደርፊው ተባሂሉ እቲ ደርፊሽ ደጋጊሙ ይሰምዖ ነይሩ ሞ ብድዕሪኡ በቃ ሪኢኹም ኣለኹም ምስ ጥዋው ዓቢልዎ ማለት እዩ ኤንደን ብከምዚ እዩ ሪኢኹም ስግረዶብ ዝሰርሑ ከማን ራፐርስ ኣለዎ ሞ ኩል ግዜ ሙዚቃ እንተስሚዒኹም ሞ ዲስካውንት ይገብሩልኩም እዮም ገለ ኢሎም ሞ እዚኦም ስግረዶብ ገለ እንትን ዝብሉ ኢልካ ናብዘይ ከውን ሓተፍተፍ ካብታኣቱ ዋትስኣፕ ጋይስ ኢልካ ማለት እዩ ሕጂ ሎም መዓልቲ ሒዝናዮ ዝመፃና ቻናልና ማለት እዩ ኤንደን ፕሮግራምና ንሎም ዝበልናዮ ኣብዚ ዛዚምና ኣለና ማለት እዩ ብጣዕሚ ተሓጒስኩም ትኾኑ ብሓንሳብ ብዝፀናሕናዮ ነገር ብሓንሳብ ብዝፀናሕናዮ ነገር ተሓጒስኩም ትኾኑ ኤንደን ድማ ሓናፂ ዝኾነ ርኢቶ ረኺብኩም ትኾኑ ሓናፂ ዝኾነ ርኢቶታት ረኺብና ንኸውን ካብዚ ቪድዮ እዚ ዝኾነ ነገር ዝተምሃርናዮ ነገር ክህሉ ይኽእል እዩ ኢለ ኣሓስብ ማለት እዩ ሓናፅ እንተኮይኑ ሓናፅ በሉ ኣጥፋኢ እንተኮይኑ ድማ ኣጥፋኢ ኮይኑ ኢልኩም ኣብታ ኮመንት ፀሓፉለይ ማለት እዩ ሓድሽቲ እንተኮይንኩም ሕጂ እውን ማለት እዩ ኣብታ ታሕቲ ሰብስክራይብ ባተን ኣላ ንኣ ክትንክፍዋ ከለኹም ዊጎነ ቢሮክ ማለት እዩ ንባዛሕ ብዙሕ ጀምኣ ንኸውን ኣብዛ ቻነል እዚኣ ማለት እዩ ኤንደን ብጣዕሚ ወሳንነት ኣለዎ ንዓይ ድማ ንካልእ ግዜ ብካልእ ፕሮግራም ስጋብ ንራኸብ ማለት እዩ ኤንደን አብ ከባቢኹም ጠጥዑሙ ንኹላትኩም ማለት ፒስ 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 ኣውት ጋይስ በቃ ቻው ኢላለና